ማሕበር ልምዓት ትግራይ ተማሃሮ ፍሉይ ካልኣይ ብርኪ ቤት ትምህርቲ ቃላሚኖ 100% ናብ ላዕለዎት ትካላት ትምህርቲ ዘእቱ ብሉፅ ውፅኢት ምርካቦም ዝተሰማዕ ሓጎስ ልዑል ምዃኑ ክትገልጽ ትፈቱ። ማሕበር ልምዓት ትግራይ ተማሃሮ 12 ክፍሊ ፍሉይ ካልኣይ ብርኪ ቤት ትምህርቲ ቃላሚኖ ኣብ 2018 ዓ.ም መልቀቂ ሃገራዊ ፈተና 12 ክፍሊ 100% ብምምጽኦም እቲ ቤት ትምህርቲ ዘይዛር ምንጭ ብሉጽነት ኮይኑ ይቕጽል ክምህላው ፍሉይ ሓጎስ ይስምዓ። ኣብ ፍሉይ ካልኣይ ብርኪ ቤት ትምህርቲ ቃላሚኖ ካብ ዝተፈተኑ 58 ብሉጻት ተማሃሮ ብሉጽ ውፅኢት ዘምጽአ ተማሃራይ ኣተኽልቲ ኣብርሃ ኢሉ ካብ 600 ነጥቢ 587 ነጥቢ 92 ማለት እውን 97.99 ብምዝጋብ ካብ ትግራይ ቀዳማይ ብብርኪ ሃገር ድማ ሳልሳይ ደረጃ ብምሓዝ ብዓወት መሰሲሉ ኣሎ። ብተመሳሊ ተማሃሪት ፍሉይ ካልኣይ ብርኪ ቤት ትምህርቲ ቃላሚኖ ተማሃሪት ሲፓራ ፍሬው ካብ ከዋኽብቲ ደቂ ኣንስትዮ ኮይና ካብ 600 581 ነጥቢ 33 ብምምጻእ እታ ድምቕቲ ኮኸብ ኮይና ኣላ። እታ ንእስቲ ዝሓዘቱ ዕላማ ኣጽኒዓ ብምሓዝ ዕላማኻ ኣብ ዓብይ ዓወት ከም ዘብጽሐካ ኣርእያ ኣላ። እዚ ዓብይ ዓወት እዚ ጥንኩር ጻዕርን ዲሲፕሊን ተምሃሮ ጽኑዕ ራእይን ዕላማን መምህራንን ኣመራርሓ ትምህርትን እቲ ቤት ትምህርትን ማሕበር ልምዓት ትግራይን ዘይዛሪ ደገፍ ስድራን መላእ ህዝብን ኣቢሉ ዝመጸ ከም ዝኾነ ማሕበርኩም ማሕበር ልምዓት ትግራይ ተኣምን። በዚ ኣጋጣሚ ኣመራርሓ ማሕበር ልምዓት ትግራይ ንተማሃራይ ኣተኽልቲ ኣብርሃ ኣብ 2018 ሃገራዊ ፈተና 12 ክፍሊ ብሉጽ ውፅኢት ኣምጺኹም ሽም ማሕበር ልምዓት ትግራይን ፍሉይ ካልኣይ ብርኪ ቤት ትምህርቲ ቃላሚኖን ብብርኪ ሃገር ተኸልዑ ክረአ ዝገበርኩም ኩለኹም ተምሃሮ ቃላሚኖ ከምኡውን ብሉጽ ውፅኢት ዘመዝገብኩም ተምሃሮ ትግራይን እንኳዕ ደስ በለኩም ደስ በለና። ዓወትኩም ምንጭ ዓወትን ሓበን ትግራይ ምዃኑ ካብ ልቢ ተኣምን ማሕበር ልምዓት ትግራይ መጻኢ ወለዶ ናትኩም ኣሰር ተኸቲሉ ንኽጓዓዝ ዝገብር እንትኸውን ማሕበርኩም ማሕበር ልምዓት ትግራይ እውን መጻኢ ዕድል ህዝቢ ትግራይ ኣብ ፍልጠት ይድረኽ ዝብል ነዊሕ ዝኣመተ ራእይ ሰኒቓ ጻዕራ ጠናኺራ ከም እትቕጽል ኣብ መዓልቲ ሓጎስ ደቃን ህዝቢ ትግራይን ኮይና ቃል ተኣቱ። ሓደ ማሕበረሰብ ሓደ ብሩህ ጽባሕ። ማሕበር ልምዓት ትግራይ